سلام كمي تعلو كبرات تخاتلتنا نلومي سولوس 4 ጥሪ ፍርቅ መዓልትን ፈርዓን ዝተዳለወ ዜናውን መሰናዶና ሒዝና لكم ቀሪብና አሉና ምክታልኩም ዝዕድም ማክዳ ሓጎሴ ቀንድ ነጥብታቱ ከቀድም ኣብ ኤርትራ ዝመደበሮም ዲፕሎማስያታት ንህዝብን መንግስትን ኤርትራ ናይ ጽንዓት ይሃብኩም መልእኽቲ የመሓላልፉለዎም ሚኒስትር ጥዕና ለበዳ ኮቪድ-19 ንምክልኻል ዝተኣወጁ መምርሒታት ብምልኣትን ብጥምቅን ክትግበሩ ደጊም ጸዊዖም ሃማቴ ዞባ ዓንሰባ 2021 ኣብ መንእሰያት ንዝገበሮ ወፍሪ ገምጊሙ ቻይና ኣሜሪካ ፈረንሳ ብሪጣንያን ሩስያን ውድድር ምምዕባል ኒክለሳዊ ኣጽዋር ዝገትእ ሓበራዊ መግለጺ ውፅአን إيران قبل علي جنرال قاسم سليماني نايستوست قنصلا حنا كتفدي كمتخلا تنقا ኣብ ኮሎምቢያ መንጎ ዕጣት ጉጅለታት ብስተወልዐ ግጭት በውሕዱ 23 ሰባት ተቐቲሎም ዝርዝር ዜና ኣብ ኤርትራ ዝመደበሮም ኣምባሳደራት ፈጸምቲ ጉዳያት ኤምባሲታት ቆንስላትን ካልኦት ዲፕሎማስያታትን ሓለፍቲ ትካላት ውድብ ሕብራት ሃገራትን ብምኽንያት መስዋዕቲ ሓርበኛ ሮመዳን መሐመድ ኑር ኣብ ኣስመራ ኣዳራሽ ደንደን ኣብ ዝተኸፍተ መግለጺ ሓዘን ደብተር ናብ ህዝብን መንግስትን ኤርትራ ናይ ጽንዓት ይሃብኩም መልእኽቲ የመሓላልፉለው ኣብቲ ትማሊ ዝተኸፍተን ሰለስተ መዓልታት ዝቕጽልን ስነ-ስርዓት እቶም ዲፕሎማስያታት ኣብ ዝረዚን ሓዘን እዋን ምስ ህዝብን መንግስትን ኤርትራ ዘለዎም ሕውነታዊ ምሕዝነትን ዝገልጽ መልእኽቲ የስፍሩለው ሚኒስትር ጥዕና ለበዳ ኮቪድ-19 ንምክልኻል ዜጋታትን ትካላትን ኣቐዲሞም ንዝተኣወጁ መምርሒታት ብምልኣትን ብጥምቅን ከተግብሩ ደጊሙ ጸዊዑ ሙሉእ ትሕዝትኡ ስሒቡ ይቐርብ መዘኻኽሪ ካብ ሚኒስትሪ ጥዕና ካብ ዳግማይ ተሪር ስጉምታት ንምድሓን ለበዳ ኮቪድ-19 ብሰንኪ ቁልጡፍ ናይ ምልባዕን ምጭጫሕን ባህሪ ዘለዎ ሓድሽ ጅር ኦሚክሮንን ቆራሩ ወቕቲ ሰሜናዊ ንፍቀ ክብን ብዓለም ደረጃ ብኣዝዩ ዘሰንብድ ናህሪ ይዓርግን የስፋሕፍሕን ከም ዘሎ ኣብ ዝሓለፈ መግለጺ ተሓቢሩ ነይሩ እዩ ከም ሳዕቢኑ ክሳብ ናይ ሎሚ ጸብጻባት ከም ዘነጽሮ ኣብ ኣሜሪካ ዕለታዊ ልዕሊ 300,000 ሓድሽ ክብረ ወሰን ምዃኑ እዩ ኣብ ሓያሎ ሃገራት ኤውሮጳ ድማ ዕለታዊ ካብ 120,000 ክሳብ 200,000 ሓድሽ መልከፍቲ እናተመዝገበ ጠቕላላ ዓለማዊ መልከፍቲ ኣብ ውሽጢ ሓደ ሰሙን ብ10 ሚልዮን ክብ ብምባል 290 ሚልዮን በፂሕሎም እዚ ንሓደገኛነት ናይቲ ቫይረስን ሒዝዎ ዘሎ ኣንፈትን ዘመልክት እዩ ኣብ ሃገርና ለበዳ ኮቪድ-19 ንምግታእ ኣብ ዝሓለፈ 2 ዓመታት ከፊላዊ ምርጋጥ ዘጠቓልል ተሪርን ሰፊሕን ናይ ምክልኻል ስጉምቲ ምስ ናይቲ ከቢድ ቁጠባውን ማሕበራውን ጸገማቱ ብኣግኡ ብቕጽበትን ዝተናውሐ ጊዜን ሳላ ዝተወስደ ዝርግሐ ናይቲ ቫይረስ ብኹሉ ዓለማዊ ይኹን ዞባዊ መዕቀኒታት ኣብ ደሓን ደረጃ ጸኒሑ ክበሃል ይከኣል ዛጊድ ጠቕላላ ቁጽሪ መልከፍቲ ትሕቲ 8,100 እዩ ዘሎ እንተኾነ ግን ምስ ሓድሽ ግሎባዊ ክስተትን ኣዝዩ ቆራር ወቕትን ከምኡውን ኣብ ዝወርሓት ዝጽንበሉ ማሕበራውን ሃይማኖታውን ኣጋጣሚታት ምስ ፍሕፋሕ ናይቲ ለበዳ ኣዝዩ ኣሰካፊ ክኸውን ዓቢ ተኸለሎም ኣብ ከምዚ ዝኣመሰለ ኩነታት ኣብ መርዓ ቀብሪ ሓዘንን ሃይማኖታዊ በዓላትን ኩሎም ቶም ኣቐዲሞም ዝተኣወጁ ናይ ምክልኻል ቅጥዕታት ብዕቱብነትን ብምልኣትን ክትግበሩ ግድነታዊ ስለዚ ቀዳማይ ዳስ ምስራሕ ኮነ ኣዳራሻት ምጥቃም ወይ ምክራይ ኩልኩል ኮይኑ ኩሎም ማሕበራዊ ኣጋጣሚታትን ሃይማኖታዊ ጽምብላትን ብዝተኻለ መጠን ብኣዝዩ ውሑድ ቁጽርን ንኹሉ ዘድሊ ቅጥዕታት ምክልኻል ዘማልኡን ክኾኑ ኣለዎም ካልኣይ ኣካላዊ ምርሓቕ ከምኡውን ጽሬት ኣእዳውን ምምካን ኣቑሑን ብጥብቂ ክዝውተር ይግባእ ሳልሳይ ብፍላይ ኣብ ከተማታትን ሓውሲ ከተማታትን ኣብ ኩሉ ንጥፈታት ማስክ ምጥቃም ግዴታ እዩ ራብዓይ ኣብ ወሃብታ ኣገልግሎት ትካላትን ኣገልግሎት ህዝባዊ መጓዓዝያን ኣካላዊ ርሕቀት ምሕላውን መነጻጽሂ ምቕራብን ምጥቃምን ግዴታ እዩ ከምቲ ኣብ ሓያሎ ሃገራት እቲ ለበዳ ስለ ዝነሃረ ዝረአ ዘሎ ሸበድበድን ዳግማይ ምጽናዕ ተላዒሉ ዝጸንሐ ተሪር ስጉምታትን ሓሳይ ጎድንታት ዘለዎ ምርጋጥን ንምውጋድ እምበኣር ዜጋታትን ትካላትን ነቶም ቅጥዕታት ብምልኣትን ብዕቱብነትን ከተግብሩ ኣለዎም
እቲ ጉዳይ ንሓይልታት ጸጥታ ዝግደፍ ኣይኮነን እቲ ሓላፍነት ብቐንዱን በቐዳምነትን ንነፍሲ ወከፍ ዜጋን ንኹለን መንግስታውን ብሕታውን ትካላትን ዝምልከት ስለ ዝኾነ ነዚ ጉዳይ እዚ ብዕቱብ ክሕዝዎ ንኹሉ እቲ ናይ ምክልኻል ሕጋጋት ድማ ብጥብቂ ከተግብርዎ ይግባእ ሓይሊ ዕማም ሚኒስትሪ ጥዕና 4 ጥሪ 2022 ሃማት የዞባ አንሰባ ኣብ 2021 ኩሉ መድያዊ ብቕዓት መንእሰያት ክብ ምባል ንዝገበረ ወፍሪ ገምጊሙ ወኪል ኤሪና ቤትኤል ሰሎሞን ንዘዳለው ተጸብጻብ አማኑኤል ገብራይ ጨንፈር ሃገራዊ ማሕበር መንእሰያትን ተማሃሮን ኤርትራ ዞባ አንሰባ ኣብ 2021 كل مريو بقعت منسيات كب بمبال ترأم أب هجرا مربات نمعزازن محبر قطوة وتم نمحياشن نزجبر وفرن قسقاسون جمجموم بسلاسان حدن تحساس أب كتما كرنا بسقايد عقيبة محبر مياو عقم منسيات نعمل بزوت ومرم مسارات كابت الشعات نوز زباطات نستواتو حموش 240 شدشن دكان يستزر كوام شمون 220 شدشن منسيات سلطين خمس مرقة تحبيرهم اتي ببقى بيوم نيسرع عدلات نفتار زعلمو بجبرين كل حساب تسنيو كاب سلسة كسب تشعة وارث غصل السلطنات من ربح نبن درهن سرحت لخان عنكن سنة باغت ورسي أكاشنا مجبي سجنا موترماين إلكترونيكسن جرافيكس تنقصاصن درغن سلي إديتينج محدران مريحنتن سنة صحفن كالن زتقلل من بارون تقليتهم بزي كازي نقحات من السيات كب مبال ودابيتات المصفحن نمدل دالن محبر نمرواتو كساب من محدرات كابي بموراد حيال سرح كم زعممه ابت زغرب تصبصاب تتغيسهم حرافي چنفر هاگراوي محبر من سياتن تمهورن ارتراز وعن سبا من سي ازاز برغتاب ابزاه بقال نتوتات محبر المحيال اب كل تشحن اسرانكلتن نفسو كف نوز زبا اتاو تتعبيا ارمع نتوتات كتسلاسلا زغاغيرهم ابوهم بر هاگراوي محبر من سياتن تمهورن ارترا اتو صالح مدين بوغنو گمگم بلچاتات كعقيب كا هاغوفات بالملا عطافان نمسا حلفنا تسكم سلزخونه عبارة محبر نحدش مدرخ بحدش منفس كدالو تصويعهم أمو داتات تساتفتي زواب سلطناتات أب كل النوز زواتات معري زرقحك هلو حسرتنا وتم سلطن مأكلات فتح كنا ديالو بمويا سلطن من السياد دما بمحبرين مشاركتن قبو مكتالين دقافن كقبر اللهم تلابيام أما حضرت وعن سبا أمباسادر عبد الله موسى أبزاس معمز زازم ملختي بوقوع تكاي ولدن مفراي نقحاتن درخيتن زفترو مربات مسرتوان سلزخونو محبر تغيتو خسر حلم بملباو من محضر زبا مس كلهم محاوراتو كابقونهم كم زي في الراقيتهم هاجرو كونفدريشن سرحتنياتات إيرترا بمخنيات حدش عمد 2022 أب بروجكت ديغا قحت لاين نستوافرو انقدت بمدلاو التابعهم أبتي أما حداري تزوا سيميناو كيح بحري ويزورو عسمرة صابرها صحافي هقدفاتو رزنا عدونين عزست سراويتن سترخبلو أقاتامي مراحي سراح نايتو بروجكتاتو دانيل مبرهتو بسم كوبانيا هنسا كيح بحري كفل سراويت سوسان حدنن موهاد ماشين رعد هالون أبزا سمعو قال هاكو سي حدش عمت مستوم قبل معات هاجر توافي رمزلو كحلفون زوصدو توقسو عمسجينوم إذا سناي تكبر عبتوم وفاروز فترة درهت بقليل كم زيت أمت تغيس دما بخالوت تكالاتن محبراتن كالسعابة زخاخيروم أول هاكواسيج أمبر زواسي منو كيح بحرية أسو أماني لارحانون بقدو حدش عمت عبوتا لمعات مس سرحتك يا معال بهتا زفتر مخانو قليسم كبرات تخطاتلتن زينا وزايد حرزة حتصار مساقريت كنملس عبزيناتات وصاي حمشت وننتي نيكلسا واصوار زخنا هاجرات مالت تشاينا امريكا فرنسا بريطانيا روسيان نيكلسا وغن وددر ممعبال نيكلسا واصوارن زغت حبراو مغلصي اوصين بمسارتي تمالي سلسة الريز وصا مغلصي تن هاجرات بمونغو ان يكون بالعلي كالوت هاجرات زكايد نيكلسا ورسمي نمكلخل بحلفنت كسرحا كمتسمع تفليتم بزيكازي تن هاجرات امونغو كالوت هاجرات نزكايد وتادراو رسمي دون مبال اجامن كبركتا مخان نابتي مغلصي تتقيسلهم تن هاجرات ابتي حبراو مغلصي ز سفر نطبطات نمتكبر بعتب كسرحا مخانن حبيران زلوام يكون بر اتي وصي زل مغلصي بخل
ኩለን ሃገራት ክትግበር ዘለዎ ተኽእሎ ጸቢብ ብምዃኑ ተስፋ ካብ መሃብ ሓሊፉ እወታዊ ውጽኢቱ ትሑት ምዃኑ ወተሃደራውያን ክኢላታት ይእምቱ ንምፍራይ ናይ ማእከላይ ርሕቀት ሚሳይል ዝገትእ ቅድሚ 30 ዓመታት ኣብ ሞንጎ ኣሜሪካን ሩስያን ዝተበጽሐ ስምምዕ ኣብ 2020 ከም ዝፈረሰ ይዝከር ሸመተን ምምዕባልን ኒክለሳዊ ኣጽዋር ሓደ ካብ ቀንዲ ጸጥታዊ ስጋት ዓለምና ኮይኑ ከም ዘሎ ጸብጻባት ይረዱ President Iran Ibrahim Raisi هاجرو عبد الجنرال قاسم سليماني نايز توسد قنصلا حنك تفدي كم تخلات انقيقوم President Raisi تمالي سلسته ጥሪያብ ዝሃቦ መግለጺ ኣብ ቀንጸላ ኣዛዚ ሓለዋስ ሰውራ ኢራን ዝነበረ ቃስም ስሌማኒ ድዘልዎ መገናት ብሕጊ ምስ ዘይሕተቱ ሃገሩ ተመጣጣኒ ዝበለቶ ስጉምቲ ከም ትወስዳ ነጺሩ ኢራን ንቅትለት ጀነራል ቃስም ስሌማኒ ደቂሳ ከም ዘይተሓድረሉ ኣቀዲማ ከተጠንቀቕ ጸኒሓ ኣሜሪካ ነቲ ላዕለዋይ ወተሃደራዊ ኣዛዚ በሰለስተ ጥሪ 2020 ኣብ ማዕርፎ ነፈርቲ ከተማ ባግዳድ ብመጥቃዕቲ ሰብ ኣልቦ ነፈርቲ ከም ዝቀተለቶ ይዝከር ድሕርቲ ፍጻመ ኣብ ሞንጎ ኣሜሪካን ኢራንን ዝጸንሐ ምትፍናን እናኸረረ ከም ዝመጸ ጸብጻባት ይረዱ እቲ ፍጻመ ንዒራቃውያን ከይተረፈ ከም ዝቆጥዐ ዝገለጹቶም ጸብጻባት ህላዊ ኣሜሪካ ኣብ ሃገሮም ከብቅዕ ብተደጋጋሚ ክጽውዕ ምስንሖም ይጠቕሱ ኣብ ኮሎምቢያ ኣብ ሞንጎ ዕጡኣት ጉጅለታት ፋርክን ኤኤልኤንን ዝተወልዐ ግጭት ብውሕዱ 23 ሰባት ከም ተቐትሉ ተቃሊሖም ብሰንክቲ ዝሓለፈ ሳልስቲ ምስ ቬንዙዌላ ኣብ እተዳውብ ኣውራጃ ኣራውካ ዝተወልዐ ግጭት ብዝተፈጥረ ጸጥታዊ ዘይምርግጋእ ብርክት ዝበሉ ሰባት ከም እተማዛበሉውን ተገሊጾም ክልቲኦም ወገናት ብጉዳይ ዘይሕጋዊ ምስግጋር ዕጸፋርስ ንሓድሕዶም ክጋጨው ምጽንሖም ዘመልክቱ ጸብጻባት ዝሓድስ ፍጻመውን መቐጸልቲኡ ምዃኑ ኣረድዮም አንጻር መንግስቲ ኮሎምቢያን ዓመታት ዕጥቃዊ ቃልሲ ዘካየደ ዕጡቅ ጉጅለ ፋርክ ኣብ 2016 ዕጥቁ ብምውራድ ኣብ ሰላማዊ ፖለቲካዊ ጉዳያት ክነጥፍ ከም ተሰማምዕ ይፍለጥ ይኹን እምበር ገለ ኣባላት ናይ ዕጡቅ ጉጅለ ገና ዕጥቆም ከም ዘይውረዱን ጸጥታዊ ስጋት ክፈጥሩ ምጽንሖምን ይሕበር ብዘይካዚ ኣብ ኮሎምቢያ ካልኣይ ዝዓበየ ዕጡቅ ጉጅለ ኤኤልኤን ብዘካየዶ ተደጋጋሚ መጥቃዕትታት ሰብኣውን ጸጥታውን ክሳራታት ከም ዝወርድ ጸብጻባት ይረዱ ቻይናን ካዛኪስታንን ዲፕሎማሲያውን ቁጠባውን ዝምድናን ንምድንፋዕ ዓበርቲዐን ከም ዝሰርሓ ገሊጸን እዚ ዝተሓበረ መራሕቲ ክልቲአን ሃገራት ማሊ ሰለስተ ጥሪ ኣብ ዘመሓላልፍዎ መበል 30 ዓመት ምምስራት ዲፕሎማሲያዊ ዝምድና እዩ ቻይናን ካዛኪስታንን ኣብዚ ናይ 30 ዓመታት ዝምድናን ኣብ ምድንፋዕ ኩሉ ሜዳዊ ዝምድናታት ጽቡቕ ከም ዝሰጎማን ንምሕያሉ ጻዕረን ከም ዝሕይላን ክልቲኦም መራሕቲ ገሊጾም ኣብቲ ኣጋጣሚ ቻይና ንካዛኪስታን እትገብሮ ኣብ ምምዕባል ቅጦባን ምግታእ ለበዳ ኮሮና ቫይረስን ዝተዘኮረ ደገፍ ከም እትሕይሉ ኣረድያ ካዛኪስታን በወገና ተበግሶ ቀናትን መንገድን ንምዕዋት ብዕቱብ ከም እትሰርሕ ኣፍሊጣ ኣብ ልምምድ ዝነበረት ወተሃደራዊት ሄሊኮፕተር እስራኤል ትማሊ ሰለስተ ጥሪ ብምውዳኣ ክልተ ኣብረርታ ከም ዝሞቱ ሚኒስትር ምክልኻል ሃገር ኣፍሊጦም ጠንቅቲ ኣብ ሰሜናዊ ገማገም ማያት እስራኤል ዘጋጠመ ሓደጋ ዛጊታ ይተነጸረን ዘሎ ሓይሊ ኣየር እስራኤል ጠንቅቲ ሓደጋ ክሳብ ዝጻረ ኣብቲ ከባቢ ክካየድ ዝጸንሐ ልምምድ ንግዚኡ ክቋረጽ ኣዚዙ ዘሎ حافشاو زينا نمززام كبرات تخاتاتلتي أرست خندقم ኣብ ኤርትራ ዝመደበሮም ዲፕሎማሲኛታት ንህዝብን መንግስትን ኤርትራ ናይ ጽንዓት ይሃብኩም መልእኽቲ የመሓላልፉ ኣለዎም ሚኒስትር ጥዕና ለበዳ ኮቪድ-19 ምክልኻል ዝተኣወጁ መምርሒታት ብምልኣትን ብጥብቅን ክትግበሩ ደጊሙ ጸዊዑ ሃማት የዞባ ዓንሰባ 2021 ኣብ መንእሰያት ንዝገበሮ ወፍሪ ገምጊሙ ቻይና ኣሜሪካ ፈረንሳ ብሪጣንያን ሩስያን ውድድር ምዕባል ኒክለሳዊ ኣጽዋር ዝገትእ ሓበራዊ መግለጺ ውጽአን
إيران أبلغ جنرال قاسم سليماني نايستوسدك انصلاح نكتفدي كمتخلا تنقام ኣብ ኮሎምቢያ ኣብ መንጎ ዕጡቃት ጉጅለታት ብዝተወልዐ ግጭት ብውሕዱ 23 ሰባት ተቐቲሎም ሓፈሻዊ ዜናዊ መሰናዶና ኣብ ዝተዛዚሙ